ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ንመበል 88 ግዜኡ ኣብ ሃገረ ኣውስትራልያ ዝካየድ ዘሎ ሻምፒዮን ቅድድም ብሽክለታ ዓለም ሰሉስ 20 መስከረም ናይ ጁኒየር ተቐዳደምቲ ብዘካየድዎ ናይ ውልቂ ናይ ግዜ ክሮኖሜተር ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ን28.8 ኪሎ ሜተር መን ቀልጢፉ ንምዝዛም ተርኦም ሒዞም ኣብ መስመር መበገሲ ሕንጻጽ ተረኺቦም። ሃገራዊት ጋንታ ኤርትራ ኣብዛ ውድድር ንኣኽሊሉ ኣረፋይነ እያ ኣሰሊፋ። ኣብ መወዳእታ እንግሊዛዊ ጆሽዋ ታርሊንግ ንዝተመደበሉ 28.8 ኪሎ ሜተር ኣብ ሰዓት 49.3 ኪሎ ሜተር እናተጓዕዘ ንውድድሩ ብ34 ደቂቕን 59 ካልኢታትን ብምዝዛም ሻምፒዮን ዓለም ናይ ጁኒየር ናይ ውልቂ ናይ ግዜ ክሮኖሜተር ኮይኑ። ኣውስትራልያዊ ሃሚሽ ሜንከስ ብ19 ካልኢታት ድሕሩ ካልኣይ፣ ጀርመናዊ ኤሚል ሄርዞግ ድማ ብ33 ካልኢታት ድሕሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣብዚ ውድድር ንሬድሲ ካመልስ ዝወከለን መበል 38 ተርታ ዝተበገሰን ኣኽሊሉ ኣረፋይነ ኣብ ሰዓት 43.7 ኪሎ ሜተር እናተጓዕዘ ካብ ዕዉት ጆሽዋ ታርሊንግ ብ4 ደቂቕን 30 ካልኢታትን ድሒሩ መበል 41 ደረጃ ሒዙ ውድድሩ ዛዚሙ። ኣኽሊሉ ኣረፋይነ ኣብ ውሽጢ ሃገር ኣብ ዝተኻየዱ ውድድራት ብርክት ዝበሉ ዓወታት ዝተጓናጸፈ ኮይኑ፣ ሻምፒዮን ኤርትራ ናይ ጁኒየር ናይ ውልቂ ናይ ግዜ ውድድር እውን እዩ። ኣብቲ ኣብ ወርሒ ሰነ ዝተኻየደ ሻምፒዮን ኤርትራ 2022 ኣኽሊሉ ኣረፋይነ ነቲ ዝተመደበሉ 18 ኪሎ ሜተር ኣብ ሰዓት 49.7 ኪሎ ሜተር እናረገጸ ብ21 ደቂቕን 42 ካልኢታትን ብምዝዛም እዩ ክዕወተሉ ክኢሉ ነይሩ። ካብዚ ብተወሳኺ ኣብ ናይ ክሮኖሜተር ውድድራት ልዑል ብቕዓት ከም ዘለዎ ዝንገረሉ ኣኽሊሉ ኣረፋይነ ኣብቲ ሃገራዊት ጋንታ ኤርትራ ዓብላልነታ ዘርኣየትሉ ሻምፒዮን ኣፍሪቃ ግብጺ 2022 እውን ኣብ ናይ ጁኒየር ምድብ ነቲ ተዳልዩ ዝነበረ ናይ 29.4 ኪሎ ሜተር ኣብ ሰዓት 43.7 ኪሎ ሜተር እናተወንጨፈ ብ40 ደቂቕን 20 ካልኢታትን ብምዝዛም ዘውዲ ሻምፒዮን ኣፍሪቃ ናይ ግዜ ውድድር ዝደፍአ ተቐዳዳማይ እዩ። ኣባል ኢንተርማርሽ ዋንቲ ጎበርት ኤርትራዊ ቢንያም ግርማይ ዝሓለፈ ዓመት ኣብ ቤልጁም ንመበል 87 ግዜኡ ኣብ ዝተኻየደ ሻምፒዮን ቅድድም ብሽክለታ ዓለም ኣብ ትሕቲ 23 ዓመት ካልኣይ ተርታ ብምሓዝ ናይ ፈለማ ጸሊም ኣፍሪቃዊ ተዓዋቲ መዳልያ ሻምፒዮን ቅድድም ብሽክለታ ዓለም ክኸውን ምብቅዑ ናይ ቅድሚ 12 ኣዋርሕ ተዘክሮታት እዩ። ኣብዚ ዓመት እዚ ድማ ቢንያም ግርማይ ኣብ ናይ ዓበይቲ ኣብ ዝግበር ናይ ጽርግያ ውድድር ንኽዕወቱ ብሕጹይነት ተረቒሖም ካብ ዘለዉ ተቐዳደምቲ እዩ። ሓደ ካብ ሕጹያት ዕዉታት ኮይነ ናብ ኣውስትራልያ ኣምሪሐ ምህላወይ ካብቲ ንሞራለይ ሰፍ ዘብሎ እዩ። ዝሓለፈ ዓመት ኣብ ሻምፒዮን ዓለም ዝወሰድክዋ መዳልያ ንህይወተይ ቀይራቶ እያ። ኣብዚ እዋን ሰባት ናብ ገዛይ መጺኦም ምስኦም ሰልፊ ክወስድን ክፍርመሎምን ይሓቱኒ ኣለዉ ክብል ቢንያም ግርማይ ንምድላዋቱ ኣመልኪቱ ኣብ ዝገበሮ ቃለ መሕትት ገሊጹ። ቢንያም ግርማይ ካብ ዓመት ናብ ዓመት ታሪኽ እናጸሓፈ ዝጓዓዝ ዘሎ ተቐዳዳማይ እዩ። ድሕሪ ሻምፒዮን ዓለም ዕዉት ናይ ክላሲክ ውድድር ገንት ወቨልገም፣ ድሕሩ ድማ ዕዉት መድረኽ ጂሮ ዲ ኢታልያ ክኸውን ዝበቕዐ እዩ። ዓወት ምምዝጋብ ንርእሰ ምትእምማንካ የዕብዮ እዩ። ኣብዚ እዋን ሰባት ኣብ ልዕለይ ዝሓሸ ኣፍልጦ ሒዞም ኣለዉ። ስለዚ ድማ እዮም ኣብ ግዜ ውድድር ብዝለዓለ ማርክ ዝገብሩኒ። ሻምፒዮን ዓለም ሓደ ካብ ዓበይቲ ሸቶታት ናይዚ ዓመት እዩ። ነዚ ውድድር ድማ ከምቶም ካልኦት ውድድራት ልዑል ኣተኩሮ ገይረሉ ኣለኹ። ነቲ ነዊሕ ርሕቀት ዘለዎ ውድድር ድማ ፍሉይ ዝኾነ ምድላዋት ኢና ገይርናሉ ክብል ቢንያም ወሲኹ። ቢንያም ግርማይ ንሻምፒዮን ዓለም መን ክዕወተሉ ይኽእል ኢሉ ምስ ተሓተተ፣ ሓደ ጥራይ ዘይኮነ ብዙሓት እዮም ነቲ ውድድር ክዕወትሉ ብቕዓት ዘለዎም። ዎንት ቫን ኣርት ኣብ ቅድሚት እየ ዝሰርዖ፣ ብድሕሪኡ ድማ ኣውስትራልያዊ ሚካኤል ማቴዎስ። ሚካኤል ማቴዎስ ኣብ ሃገር እዩ ዝቀዳደም ዘሎ። እቲ ቦታ ውድድር ድማ ምቹእ ክኾነሉ እዩ ትጽቢት ዝግበር። ማቲው ቫንደርፖል እውን ክርሳዕ ዘይብሉ ተቐዳዳማይ እዩ። ምኽንያቱ ኣብ ዝኾነ ንሱ ዝሳተፎ ውድድር ብሕጹይነት እዩ ዝቐርብ ክብል ቢንያም መሊሱ። ቢንያም ምስ ብሉጽ ውጽኢት እዩ ናብ ሻምፒዮን ዓለም ኣምሪሑ ዘሎ። እዚ ወዲ 22 ዓመት ተቐዳዳማይ ኣብ ካናዳ ኣብ ዝተኻየደ ግራንድ ፕሪክስ ኩቤካ ሳልሳይ ደረጃ ድሕሪ ምሓዙ ናብ ኤውሮጳ ብምምራሕ እውን ኣብ ቤልጁም ኣብ ዘካየዶ ግራንድ ፕሪክስ ዋሎኖ ድማ ብቫንደርፖል ተበሊጹ ካልኣይ ደረጃ ሒዙ ውድድሩ ዛዚሙ። መብዛሕትኦም ኣብ ካናዳ ዝተወዳደሩ ተቐዳደምቲ ብቐጥታ ናብ ኣውስትራልያ ብምእታው ልምምዳቶም ከካይዱ እንከለዉ፣ ቢንያም ግርማይ ግን ብቤልጁም ኣቢሉ እዩ ናብ ኣውስትራልያ ኣቕኒዑ። ኣብ ግራንድ ፕሪክስ ኩቤካ ብዝሓዝክዎ ናይ ሳልሳይ ደረጃ ውጽኢት ዕጉብ እየ። እቲ ውድድር ምስ ቀዳሞት ሰለስተ ኣቲኻ እሞ ድማ ምስቶም ኣብ ናይ ክላሲክ ውድድራት ልዑል ተመክሮን ብዙሕ ዓወታትን ዘለዎም ተቐዳደምቲ ነብስኻ ኣብ ፖድዮም ደይባ ክትሪኣ እንከለኻ ካብቲ ዘይእመን ነገር እዩ ንዓይ ክብል ቢንያም ገሊጹ። ቢንያም ግርማይ ኣብ ጂሮ ዲ ኢታልያ ኣብ 10ይ መድረኽ ቀዳማይ ኮይኑ ድሕሪ ምዕዋቱ፣ ኣብ ፖድዮም ደይብሉ ኣብ ዝነበረ ኣጋጣሚ ብዘጋጠሞ ማህረምቲ ካብ ጸወታ ድሕሪ ምእላዩ፣ ኣብ ወርሒ ሓምለዩ ናብ ጸወታ ተመሊሱ። ቢንያም ዋላ እኳ ኣብ ዝሰዓቡ ውድድራት ቀዳማይ ኮይኑ ኣይተዓወት፣ ኣብ ብርክት ዝበሉ ውድድራት ግን ምስ ቀዳሞት ሓሙሽተ ኮይኑ ውድድራቱ ዛዚሙ እዩ። ብተደጋጋሚ ዘጋጥምዎ መጉዳእትታት ዋላ እኳ ንምድላዋት ቢንያም ግርማይ ኣብ ሻምፒዮን ዓለም ከሰናኽልዎ እንተተራእዩ፣ ኣቐዲሙ ኣብ ካናዳን ኣብ ቤልጁምን ዘመዝገቦ ውጽኢት ግን ኣብ ወሎንጎንግ ንቀስተ ደመናዊት ማልያ ንምውናን ኣብ ዝግበር ቅለስ ካብቶም ቀዳሞት ሕጹያት ናይቲ ውድድር ክኸውን ኣኽኢሎሞ እዮም። ኣብዚ እዋን ኣብ ሻምፒዮን ዓለም ኣብ ጽቡቕ ቁመና እየ ዘለኹ። በዚ ሒዘዮ ዘለኹ ብቕዓት ድማ ኣመና ሕጉስ ኣለኹ። ብኸምዚ ሒዘዮ ዘለኹ ብቕዓት ኣብቲ ውድድር ክኣቱ ድማ ተስፋ ይገብር። ሽዱሽተ ኤርትራውያን ፕሮፌሽናላት ተቐዳደምቲ ኢና ተመሪጽና ዘለና። ኩሎም ድማ ኣብ ጽቡቕ ቁመና እዮም ዝርከቡ። ከም ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄርን ሄኖክ ሙሉብርሃንን ኣብዚ ውድድር ክሕግዙኒ እዮም። እዞም ተቐዳደምቲ ንነዊሕ ዝርሕቀት ውድድር ብኸመይ ትዕወተሉ ዝፈልጡ ስሑላት እዮም። እዛ ጋንታ ክሳብ ናይ መወዳእታ ዙርያ እንተ ሒዛትና ኣትያ፣ ኣብ ጽቡቕ ቦታ ኣትሒዛ ካብ ንፋስ እንተ ተኸላኺላትለይ ዝተረፈ ዕማም ናተይ እዩ። ብዓቢኡ ድማ እቲ ውድድር ናይ ዝቐልጠፍካ ዘይኮነ ሓይልኻ ናይ ዝዓቀብካ እዩ ክብል ቢንያም ግርማይ ንምድላዋቱ ኣመልኪቱ ኣብ ዝገበሮ ቃለ መሕትት ገሊጹ። ኣብቲ ንመበል 88 ግዜኡ ዝካየድ ሻምፒዮን ቅድድም ብሽክለታ ዓለም ንምስታፍ ምድላዋቶም ክገብሩ ዝጸንሑ ፕሮፌሽናላት ተቐዳደምቲ ኣባላት ሃገራዊት ጋንታ ኤርትራ ናብ ሰሉስ 20 መስከረም ኣብ ዘውጋሕ ለይቲ ኣብ ርእሰ ከተማ ኣውስትራልያ ሲድኒ ኣትዮም። ኣብ ኤውሮጳ ምስ ክለባቶም ብምዃን ኣብ ውድድራት ዝጸንሑ ፕሮፌሽናላት ተቐዳደምቲ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን፣ ሄኖክ ሙሉብርሃንን መርሃዊ ቅዱስን ምስቶም ኣቐዲሞም ኣውስትራልያ ዝኣተዉ ኣባላት ሃገራዊት ጋንታ ንምጽንባር ሲድኒ ኣትዮም ዘለዉ ኣባላት ሃገራዊት ጋንታ ቅድድም ብሽክለታ ኤርትራ እዮም። እዞም ኣቐዲሞም ስሞም ዝተገልጸ ተቐዳደምቲ ምስ ቢንያም ግርማይን መትከል ኢዮብን ተሓዊሶም ኣብቲ ሰንበት 25 መስከረም ዝካየድ ናይ ጽርግያ ውድድር ሻምፒዮን ቅድድም ብሽክለታ ዓለም ንክወዳደሩ ብኣሰልጣንቲ ሃገራዊት ጋንታ ሳምሶም ሰለሙን ተመሪጾም ዘለዉ ተቐዳደምቲ እዮም። ኤርትራዊ ኣትለት ሳምሶም ኣማረ ብሰንበት 18 መስከረም ኣብ ማሳኩ ጋቦን ኣብ ዝተኻየደ ናይ 10,000 ሜትር ውድድር ጉያ እግሪ ቀዳማይ ኮይኑ ተዓዊቱ። ኣብዚ ውድድር ኢትዮጵያዊ ገመቹ ዲዳን ኬንያዊ በርናን ቢዎትን ካልኣይን ሳልሳይን ኮይኖም ተዓዊቶም። ኣትለት ሳምሶም ኣማረ ኣብቲ 10,000 ሜትሮ ዝርሕቀት ውድድር ብ29 ደቂቕን 55 ካልኢታትን እዩ ቀዳማይ ኮይኑ ዛዚምዎ። ኢትዮጵያዊ ገመቹ ብ30 ደቂቕን 10 ካልኢታትን ካልኣይ፣ ኬንያዊ በርናን ቢዎት ድማ ብ30 ደቂቕን 18 ካልኢታትን ሳልሳይ ተርታ ሒዙ። ኣትለት ሳምሶም ኣማረ ኣብ ወርሒ ለካቲት ኣብ ወደባዊት ከተማ ምጽዋዕ ኣብ ዝተኻየደ ሻምፒዮን ምብራቕ ኣፍሪቃ ቀዳማይ ኮይኑ ብምዕዋት ሻምፒዮን ክኸውን ከም ዝበቕዐ ዝዝከር እዩ። ኣጥቃዓይ ፒኤስጂ ኣርጀንቲናዊ ሊዮኔል ሜሲ ኣብ ታሪኽ ኩዕሶ እግሪ ዓለም ካብ ዝተራእዩ ተጻወትቲ ኣብ ቅድሚት ካብ ዝስርዑ እዩ። ይኹን እምበር ሊዮኔል ሜሲ ከም ተጻዋታይ ንኽደምቕ ተራ ደቂ ጋንትኡ ዝለዓለ ከም ዝኾነ ክንርድኦ ዝግብኣና ሓቂ እዩ። ሜሲ ሸቶታት ኣመዝጊቡ ንኽደምቕ ኣበርክቶ ዝገበረሉ ተጻወትቲ ብቑጽሪ ብርክት ዝበሉ እዮም። ንሜሲ ዝበዝሐ ቀረብ ሸቶ ወይ ድማ ኣሲስት ዝገበረሉ ተጻወቲ ምስ እንዕዘብ፣ ኣብ ባርሴሎና ወዲ ጋንትኡ ዝነበረ ሉዊስ ሱዋረዝ ብ47 ቀረብ ሸቶ እቲ ዝለዓለ ንሜሲ ሓገዝ ዝገበረ ተጻዋታይ እዩ። ዳኒ ኣልቨዝ ብ42 ቀረብ ካልኣይ፣ ኣንድሬስ ኢኔስታ ብ40 ቀረብ ሸቶ ሳልሳይ፣ ዣቪ ሄርናንደዝ ብ31 ቀረብ ሸቶ ራብዓይ፣ ፔድሪ ብ27 ቀረብ ሓሙሻይ፣ ኔይማር ኣብ ባርሴሎናን ፒኤስጂን ብ25 ቀረብ ሻድሻይ፣ ጆርዲ ኣልባ ድማ ብ23 ቀረብ ሸቶ ንሜሲ ሻውዓይ ተርታ ሒዙ ዘሎ ተጻዋታይ እዩ። ሊጋት ኤውሮጳ ካብ ዝጅምሩ ፕሪምየር ሊግ እንግሊዝ ሸውዓተ ግጥማት፣ ላሊጋ ስጳኛ ሽዱሽተ ግጥማት፣ ሴሪያ ጥልያን ሸውዓተ ግጥማት፣ ቡንደስሊጋ ሸውዓተ ግጥማት፣ ሊግ ሓደ ፈረንሳ ድማ ሸሞንተ ግጥማት ኣሰላሲሎም ይርከቡ። ዛጊት ኣብዚ ዓመተ ስፖርት ኣብ ሊግ ሓደ ፈረንሳ 34 ቀይሕ ካርድታት ተመዚዙ ብምህላው ዝለዓለ ይገብሮ። ኣብ ላሊጋ ስጳኛ 20 ቀይሕ ካርድታት፣ ኣብ ሴሪያ 15 ቀይሕ ካርድታት፣ ኣብ ቡንደስሊጋ 12፣ ኣብቲ ኣብዛ ፕላኔት ምድሪ ተፈታዊ ዝኾነ መድረኽ ፕሪምየር ሊግ እንግሊዝ ድማ ዛጊት ካብ ዘካየዶም ሸውዓተ ግጥማት ኣርባዕተ ቀይሕ ካርድታት ጥራይ ተራእይዎ ኣሎ። እዚ ዘርእየካ ነጥቢ እንተ ኣሎ ኮይኑ፣ ክለባት ሊግ ሓደ ፈረንሳ ሓቒፈኖም ዘለዋ ተጻወትቲ ዝያዳ ካልኦት ክለባት ሓርፋፍ ዝኾነ ጸወታ የዘውትሩ ምህላዎም ዘመልክት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ፣ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀ ስሑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።